ሎሚ ራብዓይ ዓመቱ ገይሩ ሩስያ ንዩክሬን ዝወረረትሉ መራሕቲ ኤውሮጳ ነዚ ንምዝካር ሎሚ ኣብ ኪየቭ ዩክሬን ተኣኪቦም ውዒሎም ኣለዉ። ተወሳኺ ወታደራውን ፋይናንሳውን ሓገዝ ንምግባር እውን ቃሎም ሂቦም። እንተኾነ ምስ ሩስያ ዝካየድ ዘተ ሰላም ዘተኣማምን ከም ዘይኮነ እውን ርጣረታቶም ኣስፊሮም ኣለዉ። ብፍላይ ድማ ፕሬዚደንት ፈረንሳ ሕብረት ኤውሮጳ ኣብ ልዕሊ ሩስያ ክገብሮ ዝሓሰበ ተወሳኺ ማዕቀብ እውን ሃንጋሪ ኣሰናኺላቶ ኣላ። ከም ሓበሬታ ዘጋርድያን ፕሬዚደንት ኣሜሪካ ዶናልድ ትራምፕ ሎሚ ምሸት ዓመታዊ ኩነታ ሃገር መደረ ከስምዕ እዩ። እዚ ስቴት ኦፍ ደ ዩኒየን ዝበሃል ፕሬዚደንትታት ዓመታዊ ገምጋሞም ዝህቡሉን ንመጻኢ ክገብርዎ ዝደልዩ ጉዳያት ዝእንፍትሉን ሃገራዊ መደረ ብምዃኑ ብህዝቢ ኣሜሪካ ኣገዳሲ መደረ ተገይሩ እዩ ዝውሰድ። ብፍላይ ድማ ለብዘበን ኣብዚ ቀረባ ዝካየድ ክፍላ ምርጫ ዴሞክራት ኣብ ሰነት ክዕወቱ ይፅዕሩ ስለ ዘለዉ ኣገዳሲ ይገብሮም። እዚ ሃገራዊ መደረ ትራምፕ ዝስማዕ ዘሎ ጉዳይ ዘቕባበን ናህሪ ዋጋታትን ከምኡውን ወጥሪ ኢሚግሬሽን ከምኡ ኣብ ማእከላይ ምብራቕ ወተሃደራዊ ምትፍናን ኣብ ዝዓርገሉ ዘሎ እዋን እዩ። ካልእ ብፍላይ ኣብዚ ኣብ ኣሜሪካ ድማ ላዕለዋይ ቤት ፍርዲ ኣሜሪካ ትራምፕ ዘቕረቦ ወሰኽ ቀረፅ ኣታዊ ምስ ኣውደቐሉ ኣብ ኮንግረስ ኮነ ኣብ ህዝቢ ፖለቲካዊ ወጥሪ ንሂሩሎ። ከቢድ ጸፍዒ በረድ ንኻልኣይ ግዚኡ ንምብራቓዊ ሸነኽ ኣሜሪካ ወቂዑሎ። ሓያል ንፋስ ዝተሓወሶ በረድ ኣብ ምብራቓዊ ኣሜሪካን ካናዳን ካብ 30 ክሳብ 60 ሴንቲሜትር ዝንውሓቱ በረድ ኮሚሩሎ። እቲ ኹምራ በረድ ኣብ ዓበይቲ ከተማታት መገሻታት ኣሰናኺሉሎ። ኣብ መወዳእታ ኣስትሮናት ዝመጽእ ለካቲት 28 ኣብ ኣቀማምጣ ፕላኔታት ፍሉይ ተርእዮ ክንርኢ ኢና ይብሉ ኣለዉ። ኣብዚ ድሕሪ 4 መዓልታት ዘጋጥም ተርእዮ ሜርኩሪ፣ ቬኑስ፣ ጁፒተር፣ ሳተርን፣ ዩራኒየስ፣ ኔፕቱን ኣብ ሓደ መስመር ተሰሪዐን ክረኣየን። እዚ ድማ ልክዕ ፀሓይ ምስ ጠፍአት ዝረኣይ ምዃኑ እቶም ተመራመርቲ ጠፈር ነጊሮም ኣለዉ። ከም ጸብጻብ ዘታይምስ ንሎሚ ሰሉ ዝበልክዎ ዓለምና ከመይ ወዓለት ዝመስል ሰሰና እዩ።